ሃፈጽታ። ዘሐጉስ ብስራት ነፍቀርቲ ፊልም። ሃፈጽታ። ሃፈጽታ ዘርእስታ ሓዳሽ ናይ ትግርኛ ፊልም ብሽሮ ኣርት ፕሮዳክሽን ተዳልያትልኩም ኣላ። ሃፈጽታ። ኣታ ክንደይ ክትሓምቕ። ክልተ ወርሒ ተፈሊካስ ነዚኣ ክትፈልየኒ? ኣብ ጎነይ ክትህልዊ ነይርኪ ውበተይ። ብኣይ ኣይተጀመረ። 3 ዓመት ሙሉእ ኣብ ገሃነም እሳት። ምኽንያት መፂኡ እዩ ነዚ ወዲ እንታይ? ኣታ ኣቦ ብነብሰየ። ብነብሰየ። ክፋታሐ። ሓንሳብ ዝጠዓማ ወዲ ደድሕሪኣ እዩ ዞኽዞኽ ዝብል። እምነት ከይጠሓስ፣ ኪዳን ከይብርዕን፣ ማሕላ ተበቲኹ ልቢ ከይቀንን፣ ጽንዓቱ ከርኢ፣ ውህበቱ ከይስእን፣ ቃል መቕቱል ኢሉ ረብሓ ክኹንን። ሃፈጽታ። ክሳብ ዝሓልፍ እንደሞ ንዓና ትንፋስና ኣሕሊፍና። ጸገም ዲኻ ደኣ ረኺብካ? ክሳብ እዚ ኩነታት ተኸፊቱ ዝረጋጋእ፣ ጽሞኻ ባዕለይ ክስዕሮ እየ። ቢንጎ፣ ቢንጎ ውበተይ። ባህሪ ግዲ ኮይኑ ክውንነት ተፈጥሮ፣ ስምዒት ነጊሱ ንሕልና ክስዕሮ፣ ኣንጻር ክራጸሙ ስሕለቶም መዚዞም፣ ዘይክማህ ኒሕ ጉዳም ፍጥረቶም። ኢድ ንዘይምሃብ እጅገ ክስብሰብ፣ ዳናይ ተሳኢኑ ጌጋታት ክሳበብ፣ ከም ወርቂ ብሓዊ ክፍተን ወዲ ሰብ። ሃፈጽታ። እወ ጠኒሰ። ካብ መን? ኣንታ ቢነይ ካብኡ። እንታይ ክትብሊ ዘለኺ? ኣይተረድኣንን። ደድሕሪ ወዳት ዞኽዞኽ ክትብል ትውዕል፣ ክትዕንድር ኢላ ብሓዳራ ሰባት ሓንቲ ስዲ ናይ መወዳእታ ስዲ ሰብ። እ? ምንባር ግዝያዊ ምዃኑ ኣረዲኣ፣ ኣብዘን ክሳብ መዓስ ከም ንነብር ዘይንፈልጦ ዕምርና፣ ክፍኣት፣ ተንኮል፣ ባእሲ ኣወጊድና፣ ውሽጣዊ ሰላም ናብ ዘምርሕ መርሓ ጎደና እትመርሕ መሃሪትን ኣዛናይትን ፊልም ሃፈጽታ። ሃፈጽታ። ደራስን ዳይረክተርን ሜሮን ተስፉ ሽሮ። ሃፈጽታ።